ኣኮኻ ደዊለላ ነይራ። መን ቆልዓ እዚኣ? ኣታ እታ ምስቲ ዓርክኻ ትብዕልግ ዘላ እምበር መን ከይትጽበ ኢልካ ኢኻ ካልእ? እምባ፣ እንታይ ደኣ ትብል ወደይ? ኩሉ ዝሰምዓኻ ሓቂ ኣይኮነን ዶ? ሓቂ ምርግጋጽ ፍለጥ ኢላ ኣብ እዝነይ ዓጽያትኒ። ኣነስ ጥዕና ዘለዋ ከማን ኣይመስልን ዝዓርከይ። እምባ፣ እዛ ዘይተፈሶ ይጭኖን እዩ ዘይትብላ። ንዓ በል ንእሽተይ ስራሕ እዩ ዘለኹ። ክስታይ ከ? እንታይ? ማለት እዛ ኩነታት ትሪኣ ኣለኻ? እሞ እንታይ ሓይሽ ትብል? ኣነስ ደፊርካ ገለ ኣይትበለኒ እምበር፣ እዛ ቆልዓስ ባዕልኻ ተትሕዛ ገለስ ደስ ምሰለኒ። እዋ፣ ንመን ኣንታ ባዕለይ ክሕዛ? ኣንታ ነታ ሞራል እምበር፣ ብዛዕባ መን ኢና ንዛረብ ዘለና? ኣታ ወዲ ጥዕና ኣለካ ድዩ? ጥዕና ደኣ ካብ ሰበይ ንላዕሊ እምበር። እዋ፣ ሰበይቲ ዓርከይ ማለት እኮ ሓፍተይ ማለት እዩ። እሞ ሕጂ ደሞ ፈሪሕና ክንሞት ኮይና? ወረግ ኣብ ሓዳር ኣቲኻ ኢኻ ትበሃል ዘለኻ ዝዓርከይ? ኣነስ ኣብ ሓዳር ዓርከይ ኣትየ። ከማይ እያ ትነፍስ ዘላ እዛ ወረ። ኣታ ከመይ ዝበሉኻ መልዑል ኢኻ ወደይ? ኪድ ለስከ ኪደለይ፣ ኪድ ውጻለይ።